ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሃገራዊ ፌደሬሽን ኩዕሶ እግሪ ኤርትራ ንመንእሰያት ኩዕሶ እግሪ ዝዓለመ ናይ ኣሰልጠንቲ ስልጠና ዝሓለፈ ሰሙን ሂቡ። ሃገራዊ ፌደሬሽን ኩዕሶ እግሪ ኤርትራ ንኣሰልጠንቲ ናይ መንእሰያት ኩዕሶ እግሪ ዝዓለመ ናይ ኣሰልጠንቲ ስልጠና ካብ 7 ክሳብ 11 ጥቅምቲ 2019 ካብ ሽዱሽቲኤን ዞባታት ሃገርና ተዋጽኡ ክልተ ደቂ ኣንስትዮ ንዝርከብኦም 32 መንእሰያት እዩ ኣብ ኣዳራሽ ሃገራዊ ፌደሬሽን ኩዕሶ እግሪ ኤርትራ ስልጠና ሂቡ። እዚ ብፊፋ ኢንስትራክተር እተዋህበ ስልጠና ክልሰ ሓሳባውን ግብርን ኮይኑ ምህናጽ ጋንታ ኣብ ምክልኻልን ምጥቃዕን መሪሕነት ኣገባብን ሓደ ኣሰልጣኒ ኣናባን ኣገማግማን ግጥም ዘጠቓለለ ኣርእስታት ዝሓዘለ እዩ። ዕላማ እዚ ስልጠና ንመንእሰያት ተጻወትቲ ዘመናዊ ኣገባብ እተኸተለ ስልቲ ኣጻወታ ንኸዘውትሩ ምግባርን ኣብቲ ብደረጃ ክለብን ሃገራዊት ጋንታን ዝካየድ ጸወታታት ብቑዕን እዋናውን ስልቲ ዝጥቀምሉ ኣገባብ ንምትሓዝ ዝዓለመ እዩ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ንተመረቕቲ እንቋዕ ሓጎሰኩም ድሕሪ ምባል፣ ተዋሂቡ ንዘሎ ስልጠና ንኸንቱ ከይከውን ነፍሲ ወከፍ ኣሰልጣኒ ኣኣብ ዞብኡ ድሕሪ ምምላሱ ኣብ ግብሪ ከውዕሎ ምስ ዝምልከቶም ኣካላት ስፖርት ብሓፈሻ ምስ ዞባውያን ፌደሬሽናት ካብ ብፍላይ ሓጋዚ ዝኾነ ምርድዳኣት ብምግባር ኩዕሶ እግሪ መንእሰያት ሓደ ስጉምቲ ንቕድሚት ክወስድዎ ከም ዝግባእ ኣዘኻኺሩ። ኣብ ዕለት መመረቕታ ወኪል ተምሃሮ ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 15 ዓመት መምህር መኮንን ዘውደ ኣብ ዘሕለፎ መልእኽቲ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ብቕዓቶም ክብ ንምባል ከምዚ ዓይነት ስልጠና ምውዳቡ ብምምስጋን፣ ሰልጠንቲ ከኣ ካብ ኣዝዩ ብቑዕን ምሉእን ፍልጠት ካብ ዘለዎም ኢንስትራክተር ከም ዝበለ ስልጠና ወሲድካ ከተብቅዕ፣ ደሓር ሒዝካዮ ሱቕ ምባል ግቡእ ከም ዘይኮነ፣ ብኣንጻሩ ንእተዋህቦም ዕድል ከም ጸጋ ወሲዶም ብቑዓትን ተካእትን መንእሰያት ኣብ ምፍራይ ኣበርቲዖም ክሰርሑ ከም ዝሕግዞም ኣገንዚቡ። ስፖርታዊ ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝሓለፈ መዓልታት ብዝተፈላለየ ንጥፈታት ቀጺሉ ነይሩ። ኣብ ሜዳ ጂምናዝዮም መዓስከር ደንደን ዝተኻየደ ውድድር ባድመንተን ንደረጃን ንፍጻሜን እዩ ናይ መዛዘሚ ጸወትኡ ኣሰላሲሉ። ፈለማ ውድድር ዘካየዱ ሌኩን ሙሉጌታ ናይ ሄምቦል ምስ ማትያስ ክፍሎም ናይ ኣባሓንዮም ንደረጃ ተጻዊቶም። ሌኩን ከኣ ኣብ ልዕሊ መጋጥምቱ ማትያስ 2 ብ1 ክዕወት ክኢሉ። ዝሰዓበ ጸወታ ኣብ መንጎ ሄርሞን ሚካኤል ናይ ሓሊበት ምስ ናሆም ገብረኪዳን ናይ ሳቡርዮም ግጥም ኣካይዶም። ንቀዳመይቲ ሰት ናሆም እዩ ተዓዊቱላ። ኣብ ዝሰዓበ ጸወታ ሄርሞን ሚካኤል ኣከታቲሉ ብምዕዋት ንጸወታ 2 ብ1 ዛዚምዎ። በዚ መሰረት ሄርሞን ሚካኤል፣ ናሆም ገብረኪዳን፣ ሌኩን ሙሉጌታ ኣከታቲሎም ካብ ቀዳማይ ክሳብ ሳልሳይ ንዘሎ ደረጃ ብምሓዝ ዝተዓወቱ ኮይኖም። ብዘይካዚ ኣብ ሜዳ ካምቦ ሲቸሮ ግጥም ኩዕሶ እግሪ ተኻይዱ ነይሩ። ፈለማ ጸወትአን ዘካየዳ ዒታሮን ንስታፍ ምምሕዳር ዝወከለት ዓራግኔን ገጢመን። ዒታሮ ድማ 3 ብ0 ተዓዊታ። በዚ ዓወት ድማ ነጥባ ናብ ሸሞንተ ክብ ኣቢላ። ኣብቲ መዓልቲ ኣባሓንን ሂምቦልን ኣብ ዝገበሮ ጸወታ እዘን ጋንታታት ማዕረ ሓሙሽተ ነጥቢ ሒዘንን ንሜዳ ወሪደን። ሂምቦል ድማ ንኣባሓኒ ብጸቢብ 2 ብ1 ረቲዓታ። ሂምቦል በዚ ውጽኢት እዚ ተሓጊዛ ምስ ዒታሮ ብነጥቢ ክትማዕረር ክኢላ ኣላ። ብፌደሬሽን ኩዕሶ እግሪ ንኡስ ዞባ መንደፈራ ዝተወደበ ሻምፒዮን ናይ ትሕቲ 15 ዓመት ግጥማት ዝሓለፈ ሰሙን ፈሊሙ። ኣብ መኽፈቲ ናይቲ ዕለት ዝተኻየደ ግጥማት ኩዶ ፈላሲ ንሓብን 4 ብ2 ከተስንፋ እንከላ፣ መለይ ንኮብራ ድማ ብገፊሕ 6 ብ2 ረቲዓታ። እዚ ኣብ መንጎ ሽዱሽተ ጋንታታት ማለት ዓወት፣ መለይ፣ ጨርሒ፣ ኮብራ፣ ኩዶ ፈላሲ፣ ሓበንን ን128 ተጻወትቲ ዝሓቑፍ ናይ ትሕቲ 15 ዓመት ግጥማት ካብ ግራስሩት ንኡስ ዞባ መንደፈራ ዝፈረዩ ብቴክኒካዊ ብቕዓቶም ኣድናቖት ዘትረፉ ዘለዉ ተጻወትቲ ኣካል ናይቲ ውድድራት ምህላዎም ድማ ኣካያዲ ናይቲ ፌደሬሽን መምህር ወረደ ኣስገዶም ኣረዲኡ። እዞም ተስፋ ተነቢርሎም ዘሎ ሓደስቲ ወለዶ ድማ ንዝያዳ ብሉጽነት ተጸዋዕነት ክህልዎም ብቐረባ ዝከታተላ ብጋንታታት ናይ ምጥርናፍ ስራሕ ክካየደሉ ድማ ኣፍቀርቲ ኩዕሶ እግሪ ኣብቲ ኣጋጣሚ ርእይቶኦም ሂቦም። እዚ 30 ግጥማት ዘጠቓለለ ናይ ትሕቲ 15 ዓመት ናይ ሻምፒዮና ጸወታታት ወትሩ ቀዳምን ሰንበትን ክሰላሰል ምዃኑ ድማ ዝበጽሓና ዜና ኣነጺሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።